ኣብ ከውቲ ዓለይቲ ኣብ ጎደናታት ጅቡቲ ክጓዓዙ ዝረኣዩ ናብ ሃገራት ውሽመጥ ዝጓዓዙ ኣፍሪካውያን ስደተኛታት እዮም። ወዲ 35 ዓመት ኢትዮጵያዊ ዒሳ ሓደ ካብዞም ስደተኛታት ኮይኑ ስዑድ ዓረብ ንምብጻሕ ይጓዓዝ ምሕላው እውን ይገልጽ። እቲ ጉዕዞ ኣጸጋሚ እዩ። ካብ ባህራዊ ኩነታት ዘዕቆብሉ መጽለል እውን የብሎምን። ካብ ኢትዮጵያን ሶማልን ተበጊሶም ለይትን ቀትርን ንመዓልትታት ተጓዒዞም ጅቡቲ በጽሑ። ካብኡ ናብ ሃገራት ውሽመጥ ባህሪ ብምቁራጽ ይጓዓዙ። ገለ ካብቶም ስደተኛታት ናብቲ ክበጽሕዎ ዝመደብዎ ሃገር ንምብጻሕ ብመገዲ ዘይሕጋውያን ኣስገርቲ ይጓዓዙ። ካልኦት ከም ዒሳ ዝኣመሰሉ ከዓ ዕድሎም ንምፍታን ብእግሮም ይጓዓዙ። ኣብቲዞም ስደተኛታት ዝጓዓዙሎም መገድታት እኩባ እማን ዝተቐመጠሎም ገለ መቓብር እውን ይረኣዩ እዮም። እዞም መቓብር ናይቶም ብእግሮም ተጓዒዞም ናብ ገማግም ባሕሪ ክበጽሑ ዝፈተኑ ግን ከዓ ዘይተዓወቱ ስደተኛታት ምዃኖም ይግለጽ። ባሕሪ ኣቋሪጾም ስዑድ ንምብጻሕ በታ ብኹናት ትሕምዝ ዘላ የመን ክሓልፉ ኣለዎ። ኣብዚ ድማ መብዛሕትኦም ግዳያት ዘይሕጋውያን ኣስገርቲ ሰባትን ናይ ኩናት ጐይተትን ይኾኑ። ይኹን ዳኣ እምበር ቁጽሪ በዚ መገዲ ዝጓዓዙ ስደተኛታት ካብ ግዜ ናብ ግዜ እዩ ዝውስኽ። ብመሰረት ዓለም ለኸ ትካል ስደተኛታት ኣብ ዓመት 2018 ጥራይ 156 ስደተኛታት ካብ ቀርኒ ኣፍሪካ የመን በጺሖም። እዚ ምስ ኣቐዲሙ ዝነበረ ዓመት ክወዳደር ከሎ እቲ ቁጽሪ ብ50 ሚእታዊ ተወሲኹ። ኣብ ዓመት 2019 እውን እቲ ቁጽሪ ተመሳሳሊ እዩ። ሕልሚ ዞም ስደተኛታት ስዑድ ዓረብ ንምብጻሕን ኣብ ሃገሮም ካብ ዝነብሩ ዝነበረ ድኽነት ዝሓሸ ናብራ ንምምራሕን እዩ። ብኣንጻር እዚ ዋላ እኳ ብሰላም ናብ ዝመደብዎ ቦታ እንተበጽሑ መንግስቲ ስዑድ ዓረብ ኣብቲ ሃገር ክጸንሖ የፈቅድን። ብመሰረት ዓለም ለኸ ትካል ስደተኛታት ኣብ ዝሓለፈ 3 ዓመታት ኣብ ነፍሲ ወከፍ ወርሒ ኣስታት 9,000 ኢትዮጵያውያን ካብ ስዑድ ዓረብ ተጠሪዞም እዮም። ዒሳ ሓደ ካብዞም ኣቐዲሞም ዝተጠረዙን ነዚ ጉዕዞ ንሳልሳይ ግዜ ዝፍትን ዘሎ ስደተኛን እዩ። ካልእ ዓብደልዓዚዝ ዝተባህለ ስደተኛ ነዚ ጉዕዞ ንሓምሻይ ግዜ የካይዶ ምህላው ይገልጽ። ታሊት መራ ከመንጃይ ትመሰኩኒ ፍል ሕዱድ ራቢዕ መራ ብዕድ መሽተቐልቲ 3 ሰነዋት መሰኩኒ ዳኸሉ ንስጅን ሰጀምቲ ሰነ 50 ሽሁር ወትራሕቲ ባዲ ወድሕን ራጅዕ 5 መራት ዒሳ ኣብ ስዑዲ ከም ናይ ጽሬት ሰራሕተኛ እንዳሰርሐ ኣብ ወርሒ 530 ዶላር ይረክብ ከም ዝነበረ፣ ኣብ ሃገሩ ግን እቲ ዘለዎ እንኳ ኣማራጺ ሕርሻ ጥራይ ምዃኑ ገልጽ። እዚ ድማ ንበዓልቲ ቤቱን 9 ደቁን ንምምሕዳር እኹል ከም ዘይኮነ ሕብር። መብዛሕትኦም ዞም ስደተኛታት ኣብ ዋና ከተማ ጅቡቲ ክጸንሑ ግደዱ። ናብ ስዑድ ዓረብ መሳገሪ ዝኾን ገንዘብ ንምእካብ ድማ ኣብ ትሑት ኣታዊ ዘለዎም ስራሓት ይዋፍ፣ ብፍላይ ደቂ ኣንስትዮ ኣብ ምንዝርና ክዋፈራ ግደዳ። ዒሳ ድሕሪ 39 መዓልታት ንመበል ሳልሳይ ግዜ ስዑድ በጺሑ ኣብ ሓደ ሕርሻ ስራሕ ተቖጺሩ ኣሎ። ኣብዚ ንምብጻሕ ብዙሕ ሓደገኛ ናጸጋሚ ጉዕዞ ሓሊፉ እዩ። እንተኾነ ካልኦት እውን ተመሳሳሊ ዕድል ንምርካብ ነዚ ጉዕዞ ይፍጽሙ።